መርበብ ኤሪተል 20 ዓመት እዩ ኣቑጺሩ። ኣብዚ 20 ዓመት እዚ ኣገልግሎት ተንቀሳቓሲ ቴሌፎን ናብ ዝበዝሐ ከባቢታት በጺሑ። ምስጢር ናይቲ ዓወት ውሁድን ተመላላእን ስራሕ እዩ ነይሩ። ካብ ማእከል ተበጊሱ ናብ ኩሉን ብማዕረን ኣገልግሎት ንምሃብ ግን ሓያልን በዳህን ገጻት ሓሊፉ። ካብ ጫፍ ራስ ቄሳር ክሳብ ራስ ዱሜራ፣ ካብ ከተማ ኣስመራ ክሳብ ማህሚመን ተዘርጊሑ ኣብ ሰፊሕ ከባቢታት ኤርትራ ኣገልግሎት ይህብ ኣሎ። ናብዚ ደረጃ እዚ ንምብጻሕ ከቢድ ግድል ተሰጊሩ። ብሓደ ለይቲ ዝተዓመ ስራሕ ኣይነበረን፣ ኣዝዩ ገዚፍ ወፍርን ሓያል ጻዕርን እዩ ፈሲስዎ። ካልኣይ ክፋል ናይዚ ተኸታታሊ መደብ እዚ ንዝርዝርን ደቂቕን ታሪኻዊ ጉዕዞ ተንቀሳቓሲ ቴሌፎን ኣብ ኤርትራ ከንጸባርቕ እዩ። 2003 መንግስቲ ኤርትራ ተንቀሳቓሲ ቴሌፎን ንምትእትታው ወጢኑ፣ ኣብ ኩሉ ጽላት ዝዋሳእ ኣካል ሕብረተሰብ ኤርትራ ስሉጥ መራኸቢታት ክህልዎ ኣንቂዱ፣ ኪንዮ ኣገልግሎት ዝሰገረ ዕላማ እውን ኣሚሙ። ህዝቢ ካብቲ ከም ንፋስ ዝሕምበብ ዓለም ቴክኖሎጂን ሳይንሳዊ ምዕባለን ከይተርፍ እውን ንጹር መስመር ሓንጺጹ ብዕላማ ተመሪሑ፣ ካብ ዓቢ ናብ ዓቢ ተልእኾ ጠመተ። ኣገልግሎት ቴሌኮሙኒኬሽን ነቲ ተልእኾ ክፍጽም ተበጊሱ። ቀዳማይ ምዕራፍ ናይቲ ፋልማይ ስራሕ እውን ናይ ገዛእ ርእሱ ፍሉይነት ነበሮ። ንኹሉ ሓድሽን ከቢድን መደብ ስራሕ ተዋህቦ። ሓለፍትን ኣባላትን ናብ ሓድሽ ማዕበል ኣተዉ። ከመይ ገይራ እያ ትሰርሕ? ባዕላ እታ ሞባይል፣ እታ መርበብሲ ከመይ ገይራ እያ ትሰርሕ? ብዘይ ገመድ እያ ትሰርሕ። ከመይ ገይራ እያ? ሕጂ እቲ ቁም ነገር ብድሕሪትሲ ኣብ ውሽጢስ እንታይ እዩ ዝግበር? ክትድውል ከለኻስ እንታይ እያ ትግበር? ኣነ ንዓኻ ኣብዛ ቅድመይ ኣለኻ ክድውለልካ ከለኹ እንታይ እዩ ዝርድኣኒ ነይሩ? ኣነ እንድሕር ደዊለልካስ ትኽ ኢለ ናባኻ ትመጽእ። ከምኡ እዩ ዝርድኣኒ ነይሩ። ከምኡ ኣይኮነን ዝሰርሕ ግን። ኣነ ክድውል ከለኹ መጀመርያ ኣነ ገንዘብ ኣለኒ ዶ? ሓደ ቅቡል ዓሚል ድየ? ቸክ ክትገብረኒ ኣለዋ። ክትገብረኒ ስለ ዘለዋ እታ ናተይ ደወል ናባኻ ኣይኮነትን ትመጽእ። ትኽ ኢላ ኣብቲ ናህና ኮር ኔትወርክ ትበሃል ኣብኡ እያ ትኸይድ። ሽዑ ናተይ ኦርኒክ ንበሎ ዋላ ናተይ ኣብኡ ኣሎ። ገንዘብ ኣለኒ ድዩ? ሽመይ መን እዩ? ኣድራሻይ ኩሉ ኣሎ። ሽዑ ቸክ ትገብረኒ ኣለዋኒ ገንዘብ። ሽዑ ነታ ደወል ካብኡ ናባኻ ተምጽኣ ማለት እዩ። በጺሓ እያ ትመጸካ። ከምኡ ከም ትሰርሕ ካብ ሓደ ቦታ ናብ ሓደ ቦታ ኸ ከመይ ኢላ እያ ትኸይድ? ብሪለይ ካብ ታወር ናብ ታወር ከም ትኸይድ ገለ ክርድኦ ነይርኒ። MSC ሞባይል ስዊች ኮንትሮለር እንታይ እዩ? ቤዝ ስቴሽን ኮንትሮለር እንታይ እዩ? ሬክቲፋየር እንታይ እዩ? ክፈልጦ ነይርኒ። ምኽንያቱ ንዕኡ እንድሕር ዘይፈሊጥካ ምስቶም ንዕኡ ዝተኽሉ ክትመያየጥ ክትውስን ኣይትኽእልን ኢኻ። መጀመርያ ነቲ ቴክኖሎጂ ክትፈልጦ ኣለካ። ሕጂ እቲ ዝዓበየ ስራሕ ዝነበረ ኣነ ነቲ ቴክኖሎጂ ክፈልጥ እዩ ነይሩ እቲ ዝዓበየ ስራሕ። ክሳብ ኣብቲ እዋን እቲ ሲ እቲ ንውሓት ናይ ግዜስ ፌይንት ገይረ ኣብ ኦፊስ ተፀይረ ለስቢዳለ ዝኣተኹሉ እዋን ነይሩ። ለይቲ ፍርቂ ለይቲ ምስ ኮነ ወዲቐ ኣይከኣልኩን ብድኻም እዩ። ግን እታ መብፅዓ ከተግብራ ነይሩኒ ቅድሚ 3 ወርሒ። ሕጂ ወርሒ 1 ወርሒ 2 ወርሒ 3 መወዳእታ ቅድሚኣስ ክትከል ኣለዋ። ተግባሪ ስራሕ ሰብ እዩ። ሰብኣዊ ዓቕሚ መተካእታ ዘይርከቦ ሓይሊ እዩ። ኣእምሮን ኣካልን ኣወሃሂድካ ምስራሕ እውን ባጀት ይሓትት። ባጀት፣ ግዜ፣ ጉልበት ሰብን ማልን። ስራሕ ተንቀሳቓሲ ቴሌፎን ካብ ባዶ ተበጊሱ ክሰርሕ ዓብዪ ባጀት ተሰልዐ። ነቲ ሓሳብ ዝትግብር ኣካል እውን ተወዲቡ። ውዳቤ ሓደ ካብ ዓበይቲ ምስጢራት ዓወት እዩ። ኣብቲ ፈለማ ገጽ ብሞባይል ቴሌፎን ውጹጻት ወይ የውሃት ዘበለ ተመክሮ ዝነበሮም ሰራሕተኛታት ኣይነበሩን። ዓቕምን ክኢላ ሰብን ንምርካብ እውን ጻዕሪ ተኻይዱ። ካብ ዝተፈላለዩ ጨናፍር ናይቲ ክፍሊ ኣባላት ተረቑሖም። ነቲ ስራሕ ክትግብሩ እዮም ዝተባህሉ ሞያተኛታት ነቲ ተልእኾ ክፍጽሙ ተሳሒቦም። ስራሕ ተበጊሱ ኣብ ኤርትራ ሞባይል ቴሌፎን ክርእዩ ልዑል ባህጊ ኣሕዲሮም። ባህጎም ከስምሩ ለይትን መዓልትን ከኣ ሰሪሖም። ነዚኣ ክገብር ካብ ሶኒ ስጋዕ ሰንበት ካብ ንግሆ 5:30 ክሳብ ፍርቂ ለይቲ ክሰርሕ ነይሩኒ። እሱ ኣነ ጥራይ ኣይኮንኩን፣ እቶም ሰብ የብለይን። ሓደ ሰብ እዩ ነይሩ ምሳይ፣ ምሕረተኣብ እዩ ነይሩ ተሰዊኡ። ሓደ ሰብ እዩ ነይሩ ምሳይ። ነዛ ናይ ሞባይል ንምትካስ እሱ ጥራይ ነይሩ። ሕጂ ኣነ እንታይ ክገብር ኣለኒ? ሰብ ከምጽእ ኣለኒ። ካበይ ከምጽእ? ካብ ቴሌኮሙኒኬሽን ዝነበሩ ኦርኒክ ሃቡኒ ኢለ ካብኡ ዝነበሩ ኣብ መርበብ ቀዋሚ ቴሌፎን ይኹን ኣብ ትራንስሚሽን ይኹን ኣብ ኩሉ ዝሰርሑ ዝነበሩ ኦርኒኮም ሓደ ቀዳም ኣትየ ሙሉእ መዓልቲ ብቀዳም ተዓፅየ ውዒለ፣ ሰንበት ሙሉእ መዓልቲ ተዓፅየ ውዒለ፣ 53 ሰብ ካብኡ ኣስማቶም ፅሒፈ ሶኒ ንግሆ ንሰምበል ቀይረዮም። እንዳ ሞባይል ሰምበል እንድዩ። እዚኦም ሶኒ ንግሆ ኣኼባ ገይረ ኩልኹም ሰምበል ኢለዮም። ሰምበል ከይዶም ኣኼባ ናይ በይኖም ገይረሎም። ሞባይል ክትተኽሉ ኢኹም፣ 16 ሰዓት ከዓ ክንሰርሕ ኢና። 3 ወርሒ 16 ሰዓት፣ 8 ሰዓት፣ እቲ ኖርማሊ 8 ሰዓት ከዓ ብላዕሊ ክንሰርሕ ኢና። ምኽንያቱ መንግስቲ መብፅዓ ኣትዩ ኣሎ። መንግስቲ ዝኣተዎ መብፅዓ ከዓ ከነተግብሮ ኣለና። ኣብ ቅድሚ ህዝቢ ዝተዘርበ መብፅዓ ንሕና ኢና ኣተግበርቱ፣ ከነተግብሮ ኣለና። ምዕቡል ባህሊ ሓይሊ እዩ። ባህሊ ስራሕ ምስጢር ዓወት እዩ። ምርባሕ ዓቕምታትን ምዕዛዝ ኣፍራይነትን እውን ሓደ ካብ ብሉጽ ማሕበራዊ ክብርታት ሕብረተሰብ ኤርትራ እዩ። ዘይከኣል ተልእኾ ንምኽኣል ዘብጽሐ ባህሊ ስራሕን ዓያይነትን ህዝባዊ ግንባር እውን ሓደን ኣውራን ምስጢር ዓወት ህዝቢ ኤርትራ እዩ። ልዑል መንፈስን ወንን ብዝተዓጻጸፈ ዓቕሚ ንምስራሕ ይኽእል። ሰራሕተኛታት ኤሪተር ናብ ዓብዪ ተልእኾ ወፊሮም። መጀመርያ ሞባይል ክበሃል ከሎ ሲ ዝኾነ ሰብ እውን ንፈልጦ ኣይነበረን። ምኽንያቱ ሲ እንታይ እያ እታ ሞባይል እውን ንፈልጣ ኣይነበርናን ኣብቲ እዋን እቲ። ሓድሽ ዝተኣታተወ ነገር ስለ ዝኾነ ዝፈልጦ ዋላ ሓደ ሰብ ስለ ዘይነበረ ከመይ ገይሩ ክሰርሕ ይኽእል እዩ ዝበሃል እንድዒ ክትሓስቦ ከለኻ ናይ ብሓቂ እዩ ዝገርመካ። ሕጂ ግን ክገብር እየ እንድሕር ኢልካ ኸዓ በቲ ሓደ ወገን ክግበር ከም ዝከኣል ኩሉ ግዜ እቲ ባህሪ ናይ ህዝባዊ ግንባር ክንሰርሕ ኣለና፣ ዘይግበር ነገር የለን ስለ ዝበሃል ነዚኢታት ኣብ ግምት ኣእቲና ምስ ኣተናዮ እቲ ስራሕ ክዕወት ክኢሉ። ኣብ ቀዳማይ ርብዒ ዓመት 2004 ደወል ፈለማ ክስማዕ ኣለዎ። ሓለፍትን ኣባላትን ናይ ግዜ ሰሌዳ ተዋሂብዎም። ክኸውንን ክትግበርን መብጽዓ ኣትዮም እዮም። እንተኾነ ኣብ ፋልማይ መድረኽ ምጅማር ተንቀሳቓሲ ቴሌፎን ኣብ ኤርትራ ናይቲ ዓውዲ ፍልጠትን ክእለትን ኣይነበረን። ነቲ ስራሕ ንምጽናዕ ግን ውልቀን ሓባራውን መጽናዕቲ ተኻይዱ። ዘይሕለል ጻዕሪ ዓብዪ ኣእምራዊ ዋጋ ተኸፊሉ። መንግስቲ ኤርትራ ካብ ጽባሕ ናጽነት ኣትሒዙ ሰብኣዊ ዓቕምን ክእለትን ንምዕባይ ነቶም ኣብ ዝተፈላለየ ጽላት መራኸቢታት ዝነበሩ ክኢላታት እውን ኣብ ውሽጢ ሃገርን ወጻእን ብምልኣኽ ከስርሖም ዝኽእል ፍልጠት ከቕስሞም ተበግሶ ወሲዱ እዩ። ኣብቲ ዓውዲ ግን እኹልን ከምቲ ዝድለን ኣይነበረን። እቶም ኣብ ጨንፈር ተንቀሳቓሲ ቴሌፎን ዝተመደቡ ኣባላት እውን በዚ መሳልል ዝሓለፉ እዮም። ቅድም ኣቢለ ቀዳማይ ዲግሪ ነይርኒ እንድዩ። ካብኡ ከዓ መንግስቲ ብዝሃበኒ ናይ ትምህርቲ ዕድል ኣብዚ ባሕርታት ዝሰርሕ ስለ ዝነበርኩ እቲ ዝነበረኒ ኣስተዋፅኦ ርእዩ መንግስቲ ጀርመን ትምህርቲ ሰዲድኒ ማለት እዩ። ኣብኡ 4 ዓመት ድሕሪ ምምሃር ምስ ተመለስኩ ብቐጥታ ከይተመደብኩ ከለኹ ኣብዚ እየ ተመዲበ። ኣብዚ ኤሪቴል እየ ተመዲበ ማለት እዩ። እዚ እቲ ፍናንሲ እዚኢታት ነይርዎ። በቲ ዝተዋህበኒ ዕድልን በቲ ተማሂረዮ ዝመጻእኹን እዚኢታት ተደማሚሩ እዩ ንዓይ ፍናን ክህበኒ ክኢሉ። እቶም ዝነበሩ ኣካላት እውን ክሰርሕ ክእል ኢሎም ስለ ዝመደቡን፣ እዋ እሶም ክሰርሕ ክእል ኢሉ እንድሕር ኢሎም ንስ ኣነ ኸ ንምንታይ ደኣ ሓደራ እንድሕር ተቐሚጥልካስ መሊሹ ከዓ ፍናን እዩ ዝህበካ፣ ከም ትሰርሕ ዘለኻ ከዓ ፈልጡልካ። እዚኢታት ገለ ተሓዋዊስዎ ከምዚ መፅዩ። ዳሕራይ ግን ሓደሽቲ ኣባላት እንዳተመደቡና መፅዮም። ካብ በዓል ካብ ቴክኒካል ስኩል በዓል ፃብራ፣ በዓል እዚኣ ዊና ቤት ትምህርቲ፣ ካብዚ ማእከላይ ኣስመራ እዛ ፖይንት 4 ትበሃል ዝነበረት ሕጂ ናይ ሞያ ትምህርቲ ኮይና ዘላ ካብ ዝተፈላለዩ ካብ ደቀምሓረ እዞም ትሪእዎም ዘለኹም መንእሰያት ካብኡ እዮም ተመዲቦም መፂኦም። ኣብ እዋን ብረታዊ ቃልሲ ብዝተፈላለየ ሞያ መራኸቢታት ዝተጋደሉን ኣብ በረኽቲ ዝባውንቲ ብምውፃእ ኣገልግሎት ዝህቡ ዝነበሩን ድሕሪ ናጽነት ኣብ ቴሌኮሙኒኬሽንን ካልኦት ጨናፍርን ተመዲቦም ነበሩ። እቶም ኣብ ቀዋሚ መስመር ቴሌፎን ዝነበሩ ጥራይ ዘይኮኑ፣ ኣብ ካልኦት ጽላታትን ካልኦት ሚኒስትርታትን ዝነበሩ እውን ኣብ ምዝርጋሕ መርበባት ስርሖም ቀጸሉ። ንምምስራት ተንቀሳቓሲ ቴሌፎን ንምዕዋት ነፍሲ ወከፍ ትካልን ኣካልን መንግስቲ እጃሙ ኣበርኪቱ። ሃመን ቀልብን ሰራሕተኛታት እውን ብዛዕባ ሞባይል ኮይኑ። ከምኡ እንዳበልና እቲ ህይወትና ቀፂሉ። ነዚ ንክንገብር ዝተፈላለየ ኮርሳት ኣብ ውሽጢ ዓድን ኣብ ደገን ወሲድና ፍልጠትና ክነማዕብል ክኢልና። ኣብ ዝነበሩ ምኩራት ሰራሕተኛታት ካብኦም ተመክሮ እናቐሰብና ናትና ናይ ሜዳ ተመክሮ እናሓወስና ትምህርቲ እውን ሓጊዙና ማለት እዩ። ካብ ኣስመራ ወፃኢ ኣብ ዝተፈላለየ ዓድታት፣ ካብ ኤርትራ ወፃኢ ማለት እዩ፣ ኣብ ጣልያን፣ ኣብ ቻይና፣ ኣብ ኣፍሪቃ እውን ከምኡ ከይድና ትምህርትታት ቀሲምና ነቲ ፍልጠትና ክነማዕብሎ ክኢልና ማለት እዩ። ኣብ መጨረሽታ እዚ እቲ ኮሚኒኬሽን እንዳዓበየ ምስ ከደ፣ ጠለብ ናይዚ ዓዲ ከዓ እንዳሰፍሐ ምስ ከደ፣ እቲ ዝነበረና ውሱን ኔትወርክ ክቐፅል ዘይከኣለ መጀመርታ ብቀዋሚ መርበብ ጥራሕ እዩ ነይሩ። ብPSTN ወይ ከዓ በዚአን ቀዋሚ ስዊች ዝበሃላ ኢና ንራኸብ ነርና። መንግስቲ ናብ ሞባይል ክዓቢ ኣለዎ ኢሉ ምስ ወሰነ ናይ ሞባይል ምትእትታው ክግበር ኣብ 2003 ውሳኔ ምስ ገበረ ከዓ ኣነ ካብቲኦም ታስክ ፎርስ ኮይነ ናብ ናይ ሞባይል ዝመፃኹ እየ። ከም ናይ ትራንስሚሽን ወይ ከዓ ከም ናይ ማይክሮዌቭን ናይ ኣንቴናን ሓላፊ ኮይነ ከዓ ካብ 2003 ክሳብ ቅድሚ 4 ወርሒ ኣብ ጨንፈር ሞባይል ናይ ማይክሮዌቭን ኣንቴና ሓላፊ ነይረ። ድሕሩ፣ ኣብዚ ሕጂ ዘለናዮ ዓመት ኣብ 2023 ወርሒ 4፣ እቲ ትካል እንዳቐርጠዎ መፅዩ ሓደ ስራሕ ኣብ ዝተፈላለዩ ቦታታት ክኸውን ስለ ዘይተደልየ ክጥርነፍ ስለ ዝነበሮ እቲ ትራንስሚሽን ዝበሃል ኣብ ሓደ ጨንፈር ከም ዝመፀ ኮይኑ እቲ ማይክሮዌቭ ናይ ኣንቴና ተባሂሉ ኣባና ኣብ ሞባይል ከምኡ ኣብ ፊክስድ ከዓ ከምኡ ዝነበረ ከዓ ከም ሓደ ክጥርነፍ ተደልዩ። ስለዚ ኣብዚ ሰዓት እዚ ናይ ትራንስሚሽን ናይ ፋይበርን ሓላፊ እየ ማለት እዩ። ከም ሓላፊ ኣካል ኮይነ ኣብቲ ጨንፈር ትራንስሚሽን ኣለኹ። ዕዮ ተንቀሳቐሲ ቴሌፎን ውሁድ ስራሕ እዩ ዝሓትት። ንመደበር ዝኸውን ቤት፣ መሰጋገርን መተሓላለፍን ሓበሬታ ዝኸውን ዓበይቲ ዓንዲ መሳልል፣ ሬድዮን ጸዓትን ካብቶም መባእታን ቀንድን ረቑሒታት እዮም። እኹልን ነዊሕን ዓንዲ መሳልል ኣይነበረን። ብዘለካን ብትኽእሎን ምብጋስ እውን ያታዩ። ካብ ኣገልግሎት ወጻኢ ኣብ ዝተፈላለየ ከባቢታት ዝነበረ ናይ ሓጺን ነዊሕ ዓንዲ መሳልል ተኣኪቡ። ንሱ እውን እኹል ኣይነበረን። ካብ ሰምበል ትካል ጽርበት ሓጺንን ዕንጸይትን እውን ብኤርትራዊ ዓቕምን ክእለትን ተሰሪሑ። ሕጂ ታወር ከምዚ ሕጂ እንተኽሎ ዘለና ኣርባዕተ እግሪ ዝዓበይቲ ታወር ኣይኮነን ሽዑ። ካበይ ከነምፅኦ ሽዑ? ተብተብ ኢልካ ክተውርሒ ዝመፅእ ኣይኮነን። እዚ ዓመት እዩ ዝወስድ ታወር ከተምፅኦ። ግን ንሕና እንታይ ጌርና? ኣብ ሰምበል፣ ፋብሪካ ሓፂን ዕንጨይቲ ናይ መንግስቲ ኣብኡ ከይድና ብቀጠንቲ ቱቦታት ጌርና ብካቦ ዝእሰር ታወራት ጌርና ኢና ኣጀሚርና። ምክንያቱ ኣብዚ ለይትን ቀትርን ከም ዝሰርሑ እንዳገበርና ናይ ንግሆ ናብኡ ኸይድ፣ ናይ ድሕሪ ቀትሪ ብስራሕ ይውዕል። ንዐአን ነዘን ታወራት እዚአን ትኽል ትኽል ኣቢልና ኣብዘን ኣርባዕተ ከተማ ዕለት 24 ሶኒ ንግሆ፣ ዕለት 22 ሶኒ ንግሆ ወርሒ 4 2004 ሞባይል ጀሚራ። ስለዚ ነታ መብፅዓ ናይ መንግስቲ ከተግብር ነይሩኒ። እዚኣ እታ ቀዳመይቲ ዕማም ነይራ። እቲ መጀመርታ ዝመፀና እዚ ሕጂ ዝኽዕለካ ዘለኹ ሬድዮታትን ኣንቴናታትን እምበር መስቀሊ ናቱ እውን ኣይነበረናን፣ ዓንድታት ኣይነበረናን፣ ታወራት ኣይነበረናን። በቃ እቲ ንብረት መፂኡ ግን ትኸልዎ ገለ ተባሂሉ ማለት እዩ። ሽዑ ኢንጂነር ምሕረተኣብ እዩ ሓላፊ ናይ ጨንፈር ሞባይል ነይሩ። እሱ ኢንጂነር ምሕረተኣብ ተስፋ ገርግስ ማለት እዩ። ኣኪቡና ማለት እዩ። ነቶም ሓለፍቲ ዝነበርና ተኣኪብና እንታይ ክግበር ይከኣል ተባሂሉ ካብ ነፍሲ ወከፍ ቦታ እዚ ዓዲ ዘይጥቀመሉ ዝነበረ፣ ዋላ ቀደም ናይ ኣሜሪካ ዝትረክ ገለ ዝነበረ ትሪእዎ ትኾኑ ኢኹም፣ ብገመድ ዝእሰር ታወራት፣ ንዑ እንዳፈታሕና ኢና ኣኪብናዮ። ንዑ እንዳፈታሕና ኣኪብና ኣብ ዝብለካ ዘለኹ ቦታት መጀመርታ ክንጥቀመሉ ክኢልና። ሳልኡ ከምኡ ስለ ዝገበርና ከዓ ኣብ ኣስመራ ሸሞንተ ሊንክ ኣብዚ ከባቢ ኣስመራ ማለት ዞባ ማእከል፣ ሰላዕ ዳዕሮ፣ እዚ ከባቢና እንዳ ዜና፣ እቲ ሚኒስትሪ ዜና ዘሎ ናትኩም ታወር ተጠቒምና፣ ኣብ ቤት ገርጊስ ዝነበረ ናህና ታወር ተጠቒምና፣ በዚ ሰረጃ ከድና ኣስመራ መጀመርታ ኣራኺብናያ ሞባይል ማለት እዩ። ሓድሽን ዝምዕብልን ዕዮ መርሓ ካርታ ስራሕ እዩ ዝጠልብ። ምዕቡል ቴክኖሎጂ ዝሓትት ስራሕ እውን ዓጸፋ ጸዓት ይጠልብ። ካብ ባዶ ዝብገስ ዕማም ክብደት ስራሕ ይውስኽ፣ ብድሆታት እውን ቀሊል ኣይከውንን። ዳህሳሳዊ መጽናዕቲ እውን ግዜን ጉልበትን ይሓትት እዩ። ፈቐዶ ጎቦታትን እምባታትን ምውጻእ እውን ቀሊል ስራሕ ኣይነበረን። እግሪ እምባን ጎቦን ኤርትራ ብሰንኪ ነዊሕ ኲናት ነተጉቲ ተዘሪእዎ ስለ ዝነበረ፣ ስግኣት ክድረብ እውን ናይ ግድን ነበረ። ደገፍን ኣልያን ክኢላታት ግን ኣይተፈልየን። ክዝክሮ ከለኹ ጀመርቲ ኢና ነርና ንሕና። ኣነ ከም ሰብ እውን ጀማሪ እየ ነይረ። ብዛዕባ ሞባይል ሲ ብኣካል ሲ ኢደይ ኣንቢረሉ ኣይፈልጥን እየ ማለት እዩ። ካልእ ሞያ እዩ ነይሩኒ። ብዝኾነ ግን ክትሰርሕ ትኽእል ኢኻ ኢሎም ምስ መደቡኒ ከይተሓለልና ዳርጋ ልዕሊ 12 ሰዓት ክብል እኽእል እየ ንመዓልቲ ኣብተን ዝተዋህበና መደበራት ከይተሓለልና እናሰራሕና ክንመልኮ ግዜ ኣይወሰደልናን። ዝመርሑና ነይሮም ቁሩብ ወጻእተኛታት። ኣብ ዝሓጸረ እዋን ግን ባዕልና ተኪእና ክንሰርሕ ክኢልና። ኣብቲ እዋን እቲ ማለት እዩ፣ 2004 እዩ ዝኸውን ዘሎ። ስለዚ ናይ መጀመርያ መርበብ ሬድዮ ክትከል ከሎ ኔርና። ኣብዚኣስ ተሳቲፈ ኣነ ካብቶም ብቐዳምነት ተሳተፉ ሓደ ኣባል ኣነ እየ ነይረ ማለት እዩ። መሰጋገሪ ድምጺ ኣብ ነዊሕ ዝባን እዩ ዝወጽእ። ንሓድሕዱ እውን ክጠማመት ይግባእ። ኣብ ነፍሲ ወከፍ 50 ኪሎ ሜተር ሓደ ትራንስሚተር ክትከል ኣለዎ። ኣገልግሎት ተንቀሳቐሲ ቴሌፎን ጋሽ ባርካ ክበጽሕ መስመር ክህልዎ ነይርዎ። ስለዚ ንጋሽ ባርካ በየን ይኺዶ ተባሂሉ መጽናዕቲ ምስ ተኻየደ፣ እቲ ከም ዓቢ ዓወት ንቖጽሮ። ካብ ጠቐራ ንኣውላ 102 ኪሎ ሜተር እዩ። ማይክሮዌቭ ከኣ ብሕጊ ናይቲ ቴክኖሎጂ ኣብ ነፍሲ ወከፍ 50 ኪሎ ሜተር እዩ ዝኸይድ። ካብ ጠቐራ ንኣውላ ግን 102 ኪሎ ሜተር እዩ። እዚኣ እንድሕር ሰጊርናያ ጋሽ ባርካ ክንፈትሖ ንኽእል ኢና። ምኽንያቱ ካብ ኣውላ ንንዮ ኩሉ ጎልጎል ስለ ዝኾነ ወይ ከዓ ጎቦታት እውን ኣሎ፣ ግን ሓፂር ሓፂር ክንረኽብ ንኽእል ኢና። ጥራሕ ካብ ኣስመራስ በየነእትዎ እዩ ነይሩ። ስለዚ ይፈተን ተባሂሉ ፈቲናዮ። ብጣዕሚ ጽቡቕ ውጽኢት ተረኺብዎ። ስለዚ ኣብ 2003 ከም ዓቢ ዓወት ንቖጽሮ ማለት እዩ። ንጋሽ ባርካ እንታይ ይበሃል፣ ዝሰበርናሉ ማለት እዩ። ጋሽ ባርካስ ብኮሚኒኬሽን ደረጃ ክሪኦ ከለኻስ ሽዑ ኢና ሓሊፍናዮ። ናይ ጆም DXR ዝበሃሉ ናይ ካምፓኒ እዮም እቲኦም ሬድዮ ዘቕርቡ። እቲ ካፓሲቲ ብዙሕ ኣይነበረን፣ 32 ሜጋቢት ገለ ዝበሃል እዩ። ኣብቲ ሽዑ ብዙሕ እዩ ነይሩ። ግን ናይ ጋሽ ባርካ መሰረት ከፊትላ። ኣብኡ ስለ ዝኣተና ንባረንቱ ክንረክብ ክኢልና፣ እንተሰነይ ክንረክብ ክኢልና፣ ሃይኮታ ክንረክብ ክኢልና፣ ሳዋ ክንረክብ ክኢልና። እዚ ሕጂ ቀጺሉ ዘሎ ናይ ጋሽ ባርካ ምስፍሕፋሕ ከኣ ክመጽእ ክኢሉ ማለት እዩ። እቲ መስመር ካብ ጠቐራ ናብ ኣውላ 102 ኪሎ ሜተር እዩ። እቲ ስራሕ ናይ ግድን ክትግበር ነይርዎ። ቀሊል ዕማም ክኸውን ኣይኽእልን። መጀመርያ ሕጂ እቲ ቀንዲ ኣገዳሲ እቲ መሰረታዊ ገዛ እዚ ታወር ፓሎታት ክህልወካ ኣለዎ። ካልእ ከዓኒ እቲ መስመር ከዓ እታ ዘላ መደበር ከዓ ክትበፅሓ ክትክእል እንድሕር ኮንካ ቅድሚኡ ክግበሩ ዝግብኦም ረቋሒታት ኣለዉ። እዚኦም ንምምላእ ተባሂሉ ሕጂ ኣብተን ቀንዲ ቀንዲ ናይ ኤሪቴል ዝነበራ መደበራት ኣቐዲመን ዝነበራ ኣብአን ኢና ክንሰርሕ ጀሚርና። ምክንያቱ እቲ ሓንቲ መደበር ኩሉ ነገራታ ምስቲ ኣብ ማእከላይ ቦታ ዘሎ ክትራኸብ ስለ ዘለዋ እዚኢታት ተጠቒምናሉ ማለት እዩ። እቲ ዝነበረ ጸጋታት ተጠቒምና ኣብ ዝሓፀረ እዋን እቲ ተዋሃበና ጀምሮ ክኢልና ማለት እዩ። ሽዑ ናይ መጀመርያ ፃውዒት ኣብ ኤርትራ ክጅመር ከሎ ኣነ ተሳቲፈ ነይረ ማለት እዩ። ሰራሕተኛታት ከም ደቂ መሮር ኣብ ነዋሕቲ እምባን ኣብ ዝባን ነዊሕ ዓንዲ መሳለልን ክድይቡ ናይ ግድን እዩ ነይሩ። ካብ ሓውሲ ከተማን ዓድን ርሒቖም እዮም ዝሰርሑ። ከም ደቂ ኣጻምእ ተምሪ ተዘይኮይኑ ካልእ ምግቢ ክማልኡ ኣይክእሉን እዮም ነይሮም። እቲ ስራሕ ግን ክዕመም እዩ ነይርዎ። እቲ እዋን እቲ ክንሪኦ ከለና ኣብ ሓፂር እዋን ክጅመር መደባት ስለ ዝወፀ ንዕኡ እንድሕር ክትዕወተሉ ኮይንካ ለይትን መዓልትን ሰሪሕካ እውን ኣይኣክልን እዩ ነይሩ እቲ ግዜ። ስለዚ ክስራሕ ስለ ዝነበሮ ግን ናይ ግድን ክስራሕ ስለ ዝነበሮ ኣብቲ ስራሕ ምስ ኣተና ኣብኡ ምስ ተበገስና ዳርጋ እቲ 24 ሰዓት ይሓፂር እዩ ነይሩ ማለት እዩ። ኣብቲ እዋን እቲ ዝነበሩ እቶም ኣባላትና ነቲ ስራሕ ዘካይዱ ዝነበሩ ኣብ በረኻታት ስለ ዝኾነ ምኽንያቱ እንድሕሪ ታወር ክተክል ኮይንካ ክጠማመት ኣለዎ ማለት እንድዩ። ስለዚ ኣብ ዝበረኸ ቦታ ኢኻ ኩሉ ግዜ ርክብሲ ነዊሕ ከባቢታት እንድሕር ክሽፍን ኮይንካ ኣብ በሪኽ ቦታ ክድይብ ስለ ዘለካ ዳርጋ ኩሉ ጎቦታት ኤርትራ ክድይቦ ስለ ዘለካ ኣብቲ እዋን እቲ እንድሕር ጎቦ ደይብካ ከዓ ግዜ እውን ስለ ዘይብልካ ዳርጋ ብዘይ ምግቢ እዮም ዝሰርሑ ነይሮም ኣባላትና። ኣባይቲ መደበራት ተሃኒጾም፣ ዓንዲ መሳልል ሰማይ ጠቀስ ወፂኦም፣ ሬድዮታት ተተኺለን፣ ክሰርሕ ዝኽእል ጸዓት ግን ክህሉ ነይርዎ። ብዘይ ጸዓት ስራሕ ክህሉ ኣይክእልን። ጸዓት ኣብ ኩሉ ዝርከብ ኣይነበረን። ቀረብ ጸዓት ሱር ደም መራኸቢታት እዩ። ጸዓታዊ ምህንድስና ኤሪቴል እውን ነቲ ስራሕ ክውን ክገብር ነይርዎ። ካብ ግዜ ናብ ግዜ ኣወዳድብኡ ኣስፊሑ እዩ። ጸዓት ኩሉ ግዜ ክህሉ እምበር ክበታተኽ ስለ ዘይግብኦ ልዑል ጻዕሪ እዩ ዝግበረሉ ዝነበረ። ምንጪ ጸዓት ክዓቢ ናይ እንተታት ወይ ትሕጃ ቀረብ ክፍጠር ነይርዎ። ሓድሕዱ ተኣሳሲሩን ጎኒ ጎኒ ዝኸይድ ስራሕ ብምዃኑ እውን ዓብዪ ጻዕሪ ክካየድ ግድነት እዩ ኮይኑ። መጀመርያ ሕጂ እቲ ቀንዲ ኣገዳሲ እቲ መሰረታዊ ገዛ እዚ ታወር ፓሎታት ክህልወካ ኣለዎ። ካልእ ከዓኒ እቲ መስመር ከዓ እታ ዘላ መደበር ከዓ ክትበፅሓ ክትክእል እንድሕር ኮንካ ቅድሚኡ ክግበሩ ዝግብኦም ረቋሒታት ኣለዉ። እዚኦም ንምምላእ ተባሂሉ ሕጂ ኣብተን ቀንዲ ቀንዲ ናይ ኤሪቴል ዝነበራ መደበራት ኣቐዲመን ዝነበራ ኣብአን ኢና ክንሰርሕ ጀሚርና። ምክንያቱ እቲ ሓንቲ መደበር ኩሉ ነገራታ ምስቲ ኣብ ማእከላይ ቦታ ዘሎ ክትራኸብ ስለ ዘለዋ እዚኢታት ተጠቒምናሉ ማለት እዩ። እቲ ዝነበረ ጸጋታት ተጠቒምና ኣብ ዝሓፀረ እዋን እቲ ተዋሃበና ጀምሮ ክኢልና ማለት እዩ። ሽዑ ናይ መጀመርያ ፃውዒት ኣብ ኤርትራ ክጅመር ከሎ ኣነ ተሳቲፈ ነይረ ማለት እዩ። ሓያል ጻዕሪ ተኻይዱ፣ ገዚፍ ወፍሪ ተገይሩ፣ ዓቢ ስራሕ ተሰላሲሉ። ኣብ ውሑድ ዓመታት ቁጽሪ ተጠቀምቲ ዓብዩ፣ ኣገልግሎት ናብ ኣስታት ፍርቂ ሚልዮን ክበጽሕ ክኢሉ። ጠለብ ዓማውል ንምምላእ በብግዜኡ ዝተፈላለየ ናውቲ ተኣታትዩ፣ ኣሰራርሕኡ ኣማዕቢሉ፣ ተመክሮ ደሊቡ። ካብ ሞያውን ቴክኒካውን ማእከላት እውን ኣባላት ደሪቡ። ዝተፈላለየ ስልጠናታት ወዲቡ፣ ምስ ሓደስቲ ናውትን ኣሰራርሓን ንምስጓም ዝኽእሎ መደባት ሓንጺጹ፣ ናብ ካልኣይ ገጽ ጠሚቱ። ዝኸበርኩም ተኸታተልቲ መደብ መኣዝን፣ እቲ ናብ ዞባታት፣ ንኡሳን ዞባታትን ምምሕዳር ከባቢታትን ዝተዘርግሐ መደበራትን ማይክሮዌቭን ብቁጽርን ዓይነትን እንታይ ይመስል? ዝወሃብ ዘሎ ኣገልግሎት ብሰብን ሸፈነ ቦታን ከመይ ነይሩ? ሞያተኛታትን ኣበርክቶኦምን ከመይ ነይሩን ኣሎን? ዝብሉ ሕቶታት ኣብ ሳልሳይ ክፋል ተኸታተሉ።